واعلم أن العلماء رحمهم الله قسموا التوحيد إلى ثلاثة أقسام: توحيد الربوبية، وتوحيد الألوهية، وتوحيد الأسماء والصفات. بسم الله والحمد لله والصلاة والسلام على رسول الله صلى الله عليه وسلم. ባርካስ ናይ ሎም መዓልቲ ትምህርትና እንሻላህ ብሕፅር ዝበለ ኣተውሒድ ዝምልከት እዩ። ዓብዪ ኣርእስቲ፣ ኣገዳሲ ዝኾነ፣ ናይ ምፍጣርና ብድሕሪኡ ፐርፐዝ ወይ ከዓ ዕላማ ናይ ወዲ ሰብ ምፍጣር ንረቢ ስብሓን ወተዓላ ክንግዛእ፣ وما خلقت الجن والإنس إلا ليعبدون، أي إلا ليوحدون፣ ኣላህ ስብሓን ወተዓላ ክንግዝኦ። እዚ እምበኣርከስ ተውሒድ፣ እዚ ተውሒድ እዚ ኣብ ሰለስተ ይምቀል ይብል ሸኽ መሓመድ ሳልሕ ኣልዑተይሚን ረሒመሁላህ። ሰለስተ ይምቀል ክበሃል ከሎ ሓደ ሓደ ሰባት ይሓቱ፣ ከመይ ጌርኩም ተውሒድ ኣብ ሰለስተ ትመቕሉ ዝብል ሕቶ። ከምቲ ካልእ ኣብ ፊቅህ ይኹን ኣብ ዓቂዳ ክትመሃር እንከለኻ ከም ጣልብ ልዕልም፣ ኣብ ፊቅህ መሰለን ኣርካን ሰላ ክንድዚ ቁፅሪ፣ ሽሩጡ ሰላ ክንድዚ ቁፅሪ፣ ሱነን ሰላ ክንድዚ ቁፅሪ፣ ገሊኦም ዑለማ ሓደ ክልተ የጉድሉ፣ ገለ ዑለማ ክልተ ሰለስተ ይውስኹ። ካብ ምንታይ ዝመፀ እዩ እንተ ደኣ ኢልና፣ እዚ ካብቲ ሙታበዓ እቲ ንሱስ፣ እቲኦም ዑለማ፣ እቲኦም ረባንይን፣ እቲኦም ቅድመና ዝነበሩ፣ ኣብዚ ዲን እዚ ሙሉእ ህይወቶም ዘሕለፉ ዑለማ ተባሂሎም ዝተመስከረሎም፣ ከም ኣኢመት ኣልኣርበዓ፣ ቅድሚኦም ታብዒን፣ ሰሓባ፣ ነዚ ትምህርቲ ከሕፅርዎ ወይ ከዓ ነቲ ተማሃራይ ብጥቕልል ዝበለን ብፅፉፍ ዝኾነን ክርድኦ ምእንቲ ተባሂሉ፣ ቁፅርታት እንዳገበሩ ካብ ምንታይ ኣውፅኦሞ? ካብቲ ብምቕራእ እቲ ንሱስ ብምሉኡ ቀሪኦም፣ እቲ ሓዲስ ዘሎ ኩሉ ኣኪቦም፣ እዚ ሱነን ሰላ ካብዚ ኣይወፅን እዩ። ስለዚ ተመፂኡ ዘሎ እቲ ሓዲስ መብዛሕቱ እዝን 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 እዩ። ስለዚ 10 ክንድዚ እዩ። ወኣርካን ሰላ ተባሂሉ ከምዚ ይብል። ልክዕ ከምኡ ከዓኒ ተውሒድ ንረቢ ስብሓን ወተዓላ ንዕኡ ዝግብኦ ብናቱ ኣስማእ ይኹን፣ በቲ ኣስማት ናቱ፣ በቲ ናቱ ባህርያት ይኹን፣ ወከዛሊክ እቲ ኡሉህያ ንሕና ክንገብሮ ዝግብኣና ትወርድ ኣላህ ስብሓን ወተዓላ፣ ከዛሊክ ናቱ ተግባራት ናይ ረቢ ስብሓን ወተዓላ ካልእ ክገብሮ ዘይክእል ብምባል ኣብ ሰለስተ መቒሎሞ፣ ኣብ ሰለስተ መቒሎሞ። ስለዚ እንሻ ኣላህ እዚ መስል ንምንታይ ሰለስተ ተመቒሉ ንዝብል፣ እቲ ከምቲ ልክዕ ካልእ ኩሉ ዕሉም ንመሃሮ ኣብ ክንድዚ ይምቀል፣ ኣብ ክንዲ ዘለዎ፣ ክንዲ ዘለዎ ተባሂሉ ከም ዝዝረብ፣ እዚ ኸዓ ከምቲ ከምኡ፣ ልክዕ ከምኡ ኸዓ ተውሒድ ኣብ ሰለስተ ይምቀል እንሻ ኣላህ። እሱ ኸዓ توحيد الربوبية، توحيد الله جل وعلا بأفعاله كالخلق والرزق والإحياء والإماتة. ሓደ ካብቲ ፓርት ናይ ተውሒድ፣ ተውሒድ ሩቡብያ ተባሂሉ ይፅዋዕ። ተውሒድ ሩቡብያ ማለት ንረቢ ስብሓን ወተዓላ ናቱ ተግባራት ማለት እዩ። ካልእ ክገብሮ ዘይክእል ረቢ ስብሓን ወተዓላ ዝገብሮ ተግባራት። ኤግዛምፕል፣ ኣልእሕያእ፣ ያኒ ዘሕዊ ጎይታ ስብሓን ወተዓላ፣ ካብ ዓደም ዝፈጥር፣ ህይወት ዝሰኩዕ፣ ህይወት ዝህብ፣ ዝፈጥር ማለት እዩ። ከዛሊክ ኣልኸልቅ፣ ረቢ ስብሓን ወተዓላ ካብ ዘይነበረ ዝፈጥር ጎይታ። እዚ ብጀካ ናይ ረቢ ስብሓን ወተዓላ ካልእ ክገብሮ ዘይክእል ማለት እዩ። ወሪዝቅ፣ ኣላህ ስብሓን ወተዓላ ዝረዝቕ ንኩሉ ፍጡራት ካብ መጀመርያ ስጋብ መጨረሻ እንስሳታት ከይተረፉ ረቢ ስብሓን ወተዓላ ዝርዝቕ ምዃኑ። ከዛሊክ ዘምውት፣ ዓለም ሙሉእ ተኣኪቦም ክቐትሉኻ እንተ ደኣ ረቢ ስብሓን ወተዓላ ናትካ ሞት እንተ ደኣ ዘይከተበልካ ከሙቱኻ ኣይክእሉን እዮም። At the same time ከዓኒ ኩሎም ተኣኪቦም ከዓኒ ከሕውይኻ እንተ ደኣ ደልዮም ከኣ ከሕውይኻ ኣይክእሉን እዮም። ኢላ ኣላህ ስብሓን ወተዓላ እንተ ደኣ እንተ ደኣ ዘይደልየልካ ወይ ከዓ እንተ ደኣ ዘይወሰነልካ። ስለዚ ኩሉ እዚ ተግባራት ናይ ረቢ ስብሓን ወተዓላ እዩ። እዚ ኩሉ እዚ ካበይ ኢና ንብሎ ዘለና? ካብ ቁርኣን ደሊል ሒዝና ኢና ንብሎ ዘለና። ሓደ ካብቲ ደሊል ኣላህ ስብሓን ወተዓላ ናይ ቴክ ኬር ምግባር ከዓኒ ኣላህ ስብሓን ወተዓላ ሙደቢር ዝከታተሎ እዚ ንሪኦ ዘለና መሬት፣ እዚ ፀሓይ፣ ነሃር፣ እቲ መዓልቲ፣ እቲ ለይቲ ከመይ ገይሩ ይቀያየር፣ እቲ ዌዘር ከመይ ገይሩ፣ እቲ ፀሓይ ኣብ ምንታይ ጠጠው ኢላ ኣላ፣ ኩሉ ግዜ ትኸይድ፣ ኩሉ ግዜ ትመለስ፣ ሓንቲ መዓልቲ ተጋግያ ዘይትፈልጥ፣ ክልተ መዓልቲ ጠቓሊሉ ዝኾነሉ፣ ላ፣ ብኒዛም ኩሉ ብድቃ ዝኸይድ። ኣላህ ስብሓንሁ ወተዓላ የቁል الحمد لله رب العالمين፣ ረቢ ልዓለሚን ዝኾነ ማለት እዩ። ሓደ ካብቲ እንታይ እዩ ንዕኡ እሱ እዩ ረብ ናቱ፣ ያኒ ሙልክ እዩ፣ ኣብ ትሕቲ ቁፅፅሩ እዩ። It belongs to him፣ ንዕኡ እዩ። ኣላህ ስብሓንሁ ወተዓላ ናቱ እዩ። ያኒ ልሙልክ ሙጥለቅ። ንሕና ሜይቢ ሰሊ ክህልወካ ይኽእል ወይ ከዓ ገዛ ክህልወካ ይኽእል፣ ግን እዚ ገዛ ሙምኪን ተሞይትካ ንወረስትኻ ኸይድ፣ እንደገና እቲ ሰልዲ ከዓኒ ናተይ እዩ ኢልካ ከም ድሌትካ ከተቃፅሎን ከተብሎን ኣይትኽእልን፣ ወላ እኳ ናትካ ይኹን። ስለዚ ወላ መሊከዮ ወላ እንተበልካ እቲ ሙልክ እንታይ እዩ ናይ ወዲ ሰብ ቃስር እዩ ወይ ከዓ ጎደሎ እዩ። ናይ ኣላህ ስብሓን ወተዓላ ሙልኩ ግን ሙጥለቅ እዩ። ስለዚ ኩሉ ረቢ ልዓለሚን ዝኾነ ረቢ ስብሓን ወተዓላ እዩ። ከዛሊክ ኻሊቅ ምዃኑ፣ ኣላህ ስብሓን ወተዓላ ፈጣሪ፣ እሱ ዝፈጥር ምዃኑ፣ الله خالق كل شيء وهو على كل شيء وكيل። ኣላህ ስብሓን ወተዓላ እሱ እዩ ዝፈጥር። ስለዚ ናይ ረቢ ስብሓን ወተዓላ እንታይ ተግባራት ዘጽንዕ ክፋል ናይ ተውሒድ እዚ ናይ ረቢ ስብሓን ወተዓላ ተግባራት ጥራሕ እዩ። እዚ ከም ፍጥረት፣ ከም ሙማት፣ ከም እሕያእ፣ ከም ሪዝቅ ምሃብ፣ ከም ምቁጽጻር፣ እዚ ብምሉእ እዚ ኣላህ ስብሓን ወተዓላ ብድቃ ይፈልጦ። ኣብ ባሕሪ ዘለዉ እንስሳታት፣ ሓታ እቲኦ ቆጽሊ፣ ሕጂ ኣብ ፎል ኣለና፣ ከመይ ይወድቕ፣ ክንደይ ቁጽሪ ኣለዎ፣ መዓስ ይወድቕ፣ መዓስ ይዕንብብ፣ እዚ ኩሉ እዚ ኣብ ትሕቲ ቁጽጽሩ ዝኾነ ጎይታ ረቢ ልዓለሚን ዝኾነ፣ እዚ ዘጽንዕ ኣርእስቲ ወይ ከዓ ፓርት ናይ ተውሒድ፣ ተውሒድ ሩቡብያ ይበሃል። ንምንታይ ኢና ንብል ዘለና? እዚ ክንኣምን፣ እዚ እንተ ደኣ ኣሚንና፣ እዚ እንታይ የስተልዝም ይብሉ ዑለማ? ኢዘን እዚ እንተ ደኣ ኣብ ልብና ረቢ እዩ ዝኸልቕ፣ ረቢ እዩ ህይወተይ ዝህበኒ፣ ረቢ እዩ ዘሕውየኒ፣ ረቢ እዩ ዘሀፍትመኒ፣ ረቢ እዩ ኩሉ ናተይ ዝቆጻጸረኒ እንተ ደኣ ኢልና ኣሚንና፣ ንዕኡ ክንግዛእ ከኣ እንታይ ይገብረና ማለት እዩ? የሰጋግረና። ስለዚ ኣብዚ ኢማን እዚ ናትና ክንኣምኖ ይግባእ። ኣላህ ስብሓን ወተዓላ ፈጣሪ ምዃኑ፣ ናቱ ተግባራት ኩሉ ኣሚንና፣ እዚ እንታይ የስተልዝመና? ንዕኡ ክንግዛእ ከም ዘለና ኣብቲ ካልኣይ ናይ ተውሒድ ንኸይድ ማለት እዩ። እቲ ካልኣይ ናይ ተውሒድ ከምዚ ዝስዕብ እዩ። توحيد الألوهية توحيد الله جل وعلا بأفعال العباد التي شرعها لهم، كالصلاة والزكاة والحج والصدقات وغير ذلك من أنواع العبادات. ተውሒድ ልኡሉህያ ከዓኒ፣ ተውሒድ ልኡሉህያ ኣው ተውሒድ ልዒባዳ ይብልዎ ዑለማ። እዚ ከዓኒ ካብ ባሮት፣ ካባና፣ ካባይን ካባኻን ካባኽን ንረቢ ስብሓን ወተዓላ ዝግብኦ። መጀመርያ እንታይ ኢልና? ፈጣሪ ንሱ ምዃኑ እንተ ደኣ ኣሚንና፣ ህይወትና ኣብ ኢዱ ምዃና እንድሕር ኣሚንና፣ እንተ ደኣ ንሱ እዩ ዘሕውየና፣ እንቲ ዘሙተና፣ ዝርዝቐና፣ ቴኬር ዝገብረና ኢልና እቲ ተውሒድ ሩቡብያ ምስ ኣመንና፣ ሕጂ ተውሒድ ልኡሉህያ ኸ ንዕኡ ኸዓ እንታይ ንገብር? ንዕኡ ጥራሕ ንሰግድ። ብሓቂ ዝግብኦ ዒባዳ ንዕኡ ስለ ዝኾነ፣ እሱ ስለ ዝኾነ ፈጣሪ። እቲ ኩሉ ተውሒድ ልኡሉህያ ማለት ከዓ ሕጂ ንሕና ከም ባርያ እቲ ዱዓ ንገብሮ ንረቢ ስብሓን ወተዓላ፣ እቲ ንሰግዶ ንረቢ ስብሓን ወተዓላ፣ እቲ ሓጅ ንገብሮ ንረቢ ስብሓን ወተዓላ፣ ብምሉኡ እዚ ዒባዳ ስያም ንገብሮ ንረቢ ስብሓን ወተዓላ ክኸውን ይግብኦ ማለት እዩ። ስለዚ እቲ ተውሒድ ልኡሉህያ ካብ ሓደ ባርያ ናይ ረቢ ስብሓን ወተዓላ ንዕኡ ጥራሕ። ስለዚ እዚ ተውሒድ ልኡሉህያ ብዙሓት ሰባት ኣብዚ ፓርት ናይ ተውሒድ እንታይ ይገብር? ኸለል ይፍጠር ማለት እዩ። ገሊኦም ዱዓ ንኻልእ ይገብሩ፣ ገሊኦም ንወሊ ይገብሩ፣ ነዝር። እዚ ሕጂ ዒባዳ ኩሉ ንረቢ ስብሓን ወተዓላ። ዒባዳ ማለት እንታይ እዩ እቲ ማዕና ናቱ ወይ ከዓ እቲ ትርጉም ናቱ? ዒባዳ ማለት እቲ ረቢ ስብሓን ወተዓላ ዝፈትዎ፣ ብቓልና ንብሎ ይኹን፣ ብተግባራትና ንገብሮ ይኹን፣ ብውሽጥና ይኹን ብደገና፣ ንረቢ ስብሓን ወተዓላ ከም ሰላ፣ ከም ዱዓ፣ ከም ምፍራሕ፣ ከም ተስፋ፣ እዚ ኩሉ እዚ ዒባዳት እዩ ማለት እዩ። ከም ስያም ወገይር ዛሊክ፣ እዚ ጽሩይ ንረቢ ስብሓን ወተዓላ ክኸውን ይግብኦ ማለት እዩ። እዚ ተውሒድ ልኡሉህያ ይበሃል ማለት እዩ። ተውሒድ ልኡሉህያ። እቲ ሳልሳይ ከዓኒ ከም ዝስዕብ። هذا توحيد الألوهية. توحيد الأسماء والصفات هو أن نثبت لله عز وجل ما أثبته لنفسه من الأسماء والصفات من غير تحريف ولا تعطيل ومن غير تكييف ولا تمثيل. እምበኣር እቲ ሳልሳይ ኣካል ናይ ተውሒድ ወይ ከዓ እቲ ኣርእስቲ ዘለናዮ ምዕራፍ ወይ እቲ ክፋል ናይ ተውሒድ፣ ተውሒድ ኣልኣስማእ ወሲፋት ተባሂሉ ይጽዋዕ። ተውሒድ ኣስማእ ወሲፋት ከዓኒ እንታይ ክንገብር ይግብኣና? ከም ሓደ እስላማይ ንረቢ ስብሓንሁ ወተዓላ ንነብሱ ሰይምዎ ዘሎ፣ ኣስማት ሂብዎ ዘሎ፣ ባህርያት ናይ ረቢ ስብሓንሁ ወተዓላ ጠቒስልና ዘሎ፣ መለሊኡ ሂብና ዘሎ፣ ኣብ ቁርኣን ይኹን ኣብ ኣሓዲት ሰሒሕ ዝመጻና እንታይ ክንገብር ይግብኣና? ንሕና ከዓኒ ኑስቢት፣ ኮንፈርም፣ ወይ ከዓ እንታይ ክንገብር ኣለና? ክነረጋግጽ ክንኽእል ኣለና፣ ክንህቦ ክንኽእል ኣለና። ካብ ምንታይ ተበጊስና? ኣላህ ስብሓን ወተዓላ ስለ ዝነገረና ባዕሉ። ኣላህ ስብሓን ወተዓላ እቲ ኣስማእ ናቱ፣ ኣላህ ስብሓን ወተዓላ የቁል፣ "ወሊላሂ ልኣስማኡ ልሑስና ፈድዑሁ ቢሃ።" ኣላህ ስብሓን ወተዓላ ጽቡቕ ዝኾነ ኣስማት ኣለዎ። ኣልገፉር ካብቲ ሓደ ኣስማት ናቱ። ስለዚ ዱዓ ንገብር፣ ኣንታ ረቢ ገፉር ዝኾንካ፣ እቲ ዘንቢ ወንጀለይ ናተይ ከኣ እንታይ ግበረለይ? ገፍረለይ። ኣራሕማን ኣረሒም፣ ጎይታ ረሒም ዝኾንካ ርሓመኒ፣ ካብ ሽግረይ ኣቃልለለይ ኢልና ብኡ በቲ ናቱ ናይ ረቢ ስብሓን ወተዓላ ኣስማት ዱዓ ክንገብር። እዚ ኣስማት እዚ ወቲ ባህርያት ከኣ ሲፋ ከኣኒ ባህርያት ናይ ረቢ ስብሓን ወተዓላ ገሊጽዎ ዘሎ ኣብ ቁርኣን ይኹን ኣብ ሓዲስ ሰሒሕ መጺና ዘሎ ከምቲ ዘለዎ፣ እዚኣ ያኒ ከምቲ ዘለዎ ቢዱን ተሕሪፍ፣ ከየባላሸና፣ ከይወሰኽና፣ ከየጉደልና። ኣራሕማን ዓለል ዓርሽ እስተዋ፣ እስተዋ፣ ኸላስ። ኖ፣ እስተዋ ኣይኮነን፣ ከምዚ እዩ፣ ከምዚ እዩ፣ እስተውላ፣ ከምዚ፣ እዚ ተሕሪፍ ይበሃል። እዚ ካብቲ ረቢ ስብሓን ወተዓላ ደልይዎ ዘሎ፣ ካብቲ ረቢ ስብሓን ወተዓላ ንነብሱ ካብኡ ንላዕሊ ዝፈልጦ ዘይብሉ፣ ረቢ ስብሓን ወተዓላ ክሊርሊ ብዓረብ፣ ሉቀ ልዓረብያ ዝገለጾ፣ ከምቲ ሂብና ዘሎ፣ ገሊጽዎ ዘሎ ባህርያት ናይ ነብሱ፣ ከምቲ እውን ኣስማቱ ንዕኡ ከምቲ ዘለዎ፣ ከምቲ ዘለዎ ቢዱን ተሕሪፍ፣ ከይወሰኽና፣ ከይወሰኽና ኣብ ሓርፍ ክኸውን ይኽእል ወይ ኣብ ማዕና ክኸውን ይኽእል፣ ከም ዘለዎ ቢዱን ተዕጢል። ተዕጢል እዚ ማለት ከኣኒ ንረቢ ስብሓን ወተዓላ ሂብዎ እንከሎ ባዕሉ ንነብሱ ከምዚ እዩ ባህርያት ናተይ እንዳበለና እንከሎ፣ ንሕና ከም ሓደ ባርያ ሓንቲ እቲ ፍልጠትና፣ እቲ ሓንጎልና ቃስር ዝኾነ፣ ሊሚትድ ዝኾነ፣ ንሕና እዚስ ከምዚ ክኸውን ኣይክእልን እዩ። እዚ እምበኣር ከምዚ እንድሕር ኮይኑሲ፣ እሞ ንሰባት ስለ ዝመስልሲ፣ እዚ ንረቢ ኣይግብኦን እዩ። እዚ እንታይ እዩ? ቢዱን ተምሲል ክንከይድ ኢና ድሕሪኡ። ኣብ ፍጡራት ኣሕዋትን ኣሓትን፣ ኣብ ፍጡራት ከማን ዓይኒ ናይ ሓርማዝን ዓይኒ ናይ ጻጸን ኣይመሳሰላን እየን። ፈከይፈ ሊላህ ስብሓነሁ ወተዓላ፣ ረቢ ስብሓነሁ ወተዓላ እቲ ናቱ ባህርያት፣ እቲ ናቱ ኣስማት ካብ ፍጡራት ዘመሳስሎ ነገር የለን። ኣላህ ስብሓነሁ ወተዓላ ባዕሉ እንታይ ይብለና? ለይሰ ከሚስሊሂ ሸይ ወሁወ ሰሚዑ በሲር። ንዑ ዝመስል የለን፣ ንረቢ ስብሓነሁ ወተዓላ ዝመስል የለን። ስለዚ እንታይ እዩ እቲ ባዕሉ ንነብሱ ኣረጋጊጹልና ዘሎ ኣብ ቁርኣን፣ ጠቒስልና ዘሎ ኣብ ቁርኣን፣ ወኸዓ ኣሓዲት ሰሒሕ መጺኡ ዘሎ ከየባላሸና፣ ካብቲ ቃል ከም ብቃሉ ወሲድና ዝያዳ ከይገበርና፣ ጎደሎ ከይገበርና፣ ተዓጢል ከይገበርና፣ ኖ ኣይንብልን ኢና ኢልና እቲ ኢልዎ ዘሎሲ ተዓጢል ከይገበርና ወይ ከዓ ከይነጸግና፣ ቢዱን ተክይፍ ከመይ ከይበልና፣ ከመይ ሓንጎልና ኣይክበጽሖን እዩ። ኣይተሓተትናን፣ ሰሓባ ኣይበልዎን። ሰሓባ ኩሉ እዚ ቁርኣን እዚ መጀመርያ ዝሰምዕዎ መን እዮም? ሰሓባ እዮም። الرحمن على العرش استوى ዝበልዎ ነቢ ዓለይሂ ሰላቱ ወሰላም ምስ ቀርኡሎም እንታይ እዮም? ከመይ ኢሉ ኣሎ ረቢ ስብሓነሁ ወተዓላ ኣይበሉን። ግን እስተዋ ልዕሊ ዓርሹ ኣሎ ኣላህ ስብሓነሁ ወተዓላ። ከመይ ኢሉ ኣሎ? هذا سؤال عنه بدعة። እዚ ዓይነት እዚ ሕቶ ቢድዓ እዩ። ንምንታይ ሰሓባ ኣይሓተትዎን? ኢማም ማሊክ ረሒመሁላህ እንታይ ይብሉ? ሓደ ሙብተዲዕ መጺኡ ምስ ሓተቶም፣ الرحمن على العرش استوى كيف استوى ምስ በሎም፣ እዚ ሕቶ እዚ ያዕኒ ካብቲ ሕማቕ ሕቶ፣ ዘይግባእ ሕቶ ምዃኑ ስለ ዝተረድእዎ ኢማም ማሊክ፣ احمرت وجهه ይብሉ ዑለማ። ገጾም እንታይ ኮይኑ? ተቐያይሩ። በል ስማዕ ኢሎሞ። እዚ ሕጂ ካብቲ ኣላህ ስብሓነሁ ወተዓላ ከም ፎርሙላ ኣቐሚጡልና ናይ ኢማም ማሊክ ኣብቲ ናይ ረቢ ስብሓነሁ ወተዓላ ኣስማት ይኹን ባህርያት ኩሉ ግዜ ምሳና እንወስዳ ናይ ኢማም ማሊክ ከኣናሃ ሙልሃም ኣላህ ስብሓነሁ ወተዓላ ኣልሂምዎም። እንታይ ኢሎም? እምበኣርከስ الاستواء معلوم፣ እቲ ኣላህ ስብሓነሁ ወተዓላ ገሊጽዎ ዘሎ ኣብ ቁርኣን ሉغة ዓረብያ ፈሲሕ ዝኾነ፣ ግልጺ ዝኾነ፣ ኣላህ ስብሓነሁ ወተዓላ ኣብ ልዕሊ ዓርሺ ኣሎ። ከመይ ኢሉ ኣሎ? መጅሁል፣ ኣይነገረናን። ስለዚ ኣብ ዘይትፈልጦ ነገር ኣቲኻ ከምዚ እዩ፣ ከምዚ እዩ ክትብል ኣይትኽእልን ኢኻ። ሓቂ የብልካን። ናብ ካልእ ኣርእስቲ ኢኻ ክትኸይድ። ስለዚ كيفية مجهول والإيمان به واجب። ክንኣምን ከ ቁርኣን እዩ ከም ዘለዎ ዛሂር። ኩሉ ግዜ ቁርኣን እቲ ንመን እዩ መጺኡ ዘሎ? ነቲኦም ዓረብ ተዛረብቲ መጀመርያ ዝነበሩ ንዖም እዩ መጺኡ። ስለዚ እቲ ዛሂር ቁርኣን ማዕና እንተ ደኣ ደይብሉ ኮይኑ፣ ንምንታይ ደኣ እዩ እሞ እቲ ቁርኣን ደኣ እሞ ማዕና የብሉን ክኸውን እዩ ማለት እዩ? ወነዑዙ ቢላህ። ስለዚ እቲ መጀመርያ ትቐርኦ ከም ሉغة ዓረብያ ሓደ ሰማዒ ዝርድኦ ብኡ ክትኸይድ ኣለካ። እንተ ደኣ ቀራኢን ወይ ከዓ እቲ ናቱ ቅድሚኡ ዘሎ ሰንተንስ ወይ ከዓ እቲ ስያቕ ናቱ ንኻልእ እንተ ደኣ ዘመራርሕ ኮይኑ፣ ንኻልእ ዝህበና ትርጉም እንተ ደኣ ኮይኑ፣ እዚ ካልእ ኣርእስቲ እዩ፣ ኣብ ካልእ ትኣቱ ማለት እዩ። ኣማ ልኣስል እቲ መጺኡ ዘሎ ኣላህ ስብሓነሁ ወተዓላ قالت اليهود يد الله مغلولة غلت أيديهم ولعنوا بما قالوا بل يداه مبسوطتان ينفق كيف يشاء። መጀመርያ ክትሰምዕ ከለኻ እዚ ሰሓባ ምስ ሰምዑ أثبتوا لله سبحانه وتعالى ኢድ ከም ዘለዎ ረቢ ስብሓነሁ ወተዓላ። ከመይ? ኣላሁ ኣዕለም፣ ኣይንፈልጥን ኢና ከመይ ይመስል። ግን ኢሉና ኣሎ ኣብ ቁርኣን ንኣምን። الإيمان به واجب ከም ዝበሉ ኢማም ማሊክ። والسؤال عنه بدعة፣ እቲ ምሕታት ቢድዓ እዩ። ንምንታይ? ሰሓባ እንታይ ገበሩን? ኣይሓተትዎምን ንነቢ ዓለይሂ ሰላቱ ወሰላም። ቢዱን ተምሲል ወይ ከዓ ኣይነመሳስሎን ኢና። እሞ እንተ ደኣ ኢድ ከም ኢድና እንተ ደኣ ኮይኑ፣ እቲ ኮፍ ኣበሃህላ ከም ኮፍ ኣበሃህላና፣ ላ፣ ቢዱን ተምሲል፣ لأنه ليس كمثله شيء። ንረቢ ስብሓነሁ ወተዓላ ዝመስል ነገር የለን እንዳበለና፣ ንዕኡ እንታይ እዩ? ኣላህ ስብሓነሁ ወተዓላ ንዓና ዝመስል ንፍጡራቱ ኣይመስልን እዩ። ስለዚ እዚ ኣርእስቲ እዚ ከዓኒ ብዙሓት ጣኢፋ፣ ብዙሓት ጉሩፕ ጠፊኤን ኣብዚ ኣርእስቲ እዚ ፋሕፋሕ ኢለን። ንሕና ግን ከም ኣህሉ ሱና ወልጀማዓ እንታይ ንገብር? ከምቲ ኣብ ቁርኣን መጺኡ ዘሎ ኑስቢት፣ ንረቢ ስብሓነሁ ወተዓላ ከማ የሊቅ ሊጀላሊሂ ወዓዘመ ሱልጣኒሂ ጀለ ጀላሉ፣ እቲ ዝግብኦ ነብሱ ዝገለጾ እንታይ ንገብር? ኑስቢት፣ ነረጋግጽ። ቢዱን፣ እዚአን ኩሉ ግዜ እዘን ኣርባዕተ እዚአን ምሳና ክኸዳ ኣለዋን። ከይበልና፣ ከየባላሸና፣ ከምቲ መጺእዎ ዘሎ as is፣ ከም ዘለዎ ንኣምን። ተዓጢል ከይገበርና፣ ኖ ኣይከውንን እዩ ዝስ ከይበልና፣ ከይነጸገና፣ መጺኡ ኣሎ ንኣምን። ኣብ ቁርኣን ይኹን ኣብ ሓዲስ ሰሒሕ። ተክይፍ ከመይ እዩ ከይበልና፣ ቢዱን ተክይፊን ወላ ተምሲል፣ ከየመሳሰልና። ለኣኑ ለይሰ ከሚስሊሂ ሸይ ወሁወ ሰሚዑን በሲር። أسأل الله سبحانه وتعالى أن ينفعنا بما علمنا ويزيدنا علما. أسأل الله سبحانه وتعالى ኣብቲ ዓቂዳ ሰሒሕ ዝኾነ፣ ኣብቲ ተውሒድ ናይ ረቢ ስብሓነሁ ወተዓላ፣ እዚ ኩሉ እዚ ንመሃሮ ንረቢ ስብሓነሁ ወተዓላ፣ እቲ ዕልሚ ናቱ፣ እቲ ናቱ ኢሓጣ ኣባና ዘለዎ፣ ዝሰምዓና ምዃኑ፣ ዝርእየና ምዃኑ፣ ዝህበና ዝኾነ፣ ዘሕውየና ዝኾነ፣ ካብ ሽግርና ዘቃልለና፣ ዱዓ እንተ ደኣ እዚ ኮይኑ ጎይታና፣ ንኻልእ ሰብ እምበኣር ቁሊሕ ኣይንብልን ኢና። ንረቢ ስብሓነሁ ወተዓላ ኢና ዱዓ ንገብር። እሱ እዩ ዝሰምዓና፣ ሽግርና ዘቃልለልና። ካብቲ ኣስማእ ናቱ ከኣኒ እቲ ዝተሸገሮ እንታይ ዝገብር፣ ካብ ሽግሩ ዘውፅኦ፣ ዝሰምዕ ጎይታ፣ ረሒም ዝኾነ ጎይታ፣ ዝተጋግየ እንድሕር ተመሊሱ ዝሕጎስ ጎይታ። እዚ እንተ ደኣ ፈሊጥና፣ እዚ ዕልሚ እዚ ናይ ተውሒድ እንተ ደኣ ፈሊጥና፣ እንታይ ንኸውን? ብጀካ ንረቢ፣ ወማ ኡሚሩ ኢላ ሊያዕቡዱ ላህ ሙኽሊሲነ ለሁ ዲን። እዚ እንተ ደኣ ኮይኑ ናትና እምነትና ኣብ ዘለና ቀልብና እንተ ደኣ ያኒ ስትሮንግ ዝኾነ ኢማን ኣብ ተውሒድ እንተ ደኣ እዚ ኣሎ ኮይኑ፣ ንኻልእ ቁሊሕ ንብለሉ ኣብነት የለን። እንተ ተሸጊርና፣ ከማ ቃለ ነቢ ሰለላሁ ዐለይሂ ወሰለም፣ ኢዛ ሰኣልተ ፈስኣሊላህ። ንምንታይ ይፈልጥ እየ ኣነ ረቢ ስብሓነሁ ወተዓላ ናተይ ሽግረይ ከም ዘቃልለኒ፣ ነቢ ኣላህ ስብሓነሁ ወተዓላ ቀሪብ፣ ቀረባ ምዃኑ፣ ወላ ብዓርሺ ከሎ ኣላህ ስብሓነሁ ወተዓላ at the same time ብዕልሚ ናቱ ይኹን፣ ቀሪብ ምዃኑ ረቢ ስብሓነሁ ወተዓላ ናተይ ዘረባ ዝሰምዓኒ፣ ሓጃ ናተይ ዝፈልጥ፣ እንታይ ዘሐጉሰኒ ዝፈልጥ፣ ስለዚ ንዑ እየ ዝብል ማለት እዩ። ሕጂ ኣብ መንጎ እቲኦም ሞይቶም ዘለዉ፣ ስብሓንላህ፣ ካባና ዱዓ ዝጽበዩ፣ ከድካ ንዕኦም ዱዓ ክትገብር፣ ከም ዝግበሩና፣ ኣወከሉና፣ ተሓደሩና፣ ሽግርና ፍትሑልና ከም ዝብሉና፣ እቲኦም ንሳቶም ኻላስ ዋላ እንተ ተዛረብካዮም ኣይሰምዑን እዮም፣ የለውን፣ ኣብ ካልእ ዓለም እዮም ከይዶም ዘለዉ። ስለዚ እዚ ዕልሚ እዚ ስለ ዘይብሎም፣ ወኻሰተን እቲ ሕብረተሰብና ኣብ ዓዲ ዘሎ እቲ ተግባር ዝግበር ኣብ ቀብሪ ኸድካ፣ ወላ ኸዓ እቲ ዝዓበየ ከዓኒ ኣብ ተውሒድ ልኡሉህያ፣ ኢነ ሶላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን። ስለዚ እቲ ሰላትና ይኹን ኢልና፣ እቲ ሕሩዶት እንገብሮ ንረቢ ስብሓን ወተዓላ ክኸውን ኣለዎ። ንእከለ፣ ንሸኽ እከለ፣ ንሸኽ እከለ ደይኮነሲ። ስለዚ ከመይ ጌርና ደኣ እቲ ዝተግብርዎ ዘለዉ ተግባር ወላ ንሱ ሽርክ ይኹን እምበር፣ ነቲኦም ሰባት ግን እንታይ ክንገብር ኣለና? ላቡዳ ኣን ተቁመ ዓለይሁም ልሑጃ፣ ክንዕልሞም ይግብኣና። ብለቲ ህየ ኣሕሰን፣ ወድዑ ኢላ ረቢካ ብልሕክማ ወልመውዒዘቲ ልሓሰና ወጃዲልሁም ብለቲ ህየ ኣሕሰን። ኣላህ ስብሓን ወተዓላ ነቲኦም ንፈትዎም ሕብረተሰብና፣ ነቲኦም ንፈትዎም ኣብ ኣካላት ናይ ፋሚሊና ዘለዉ፣ ከምዚ ዓይነት እዚ ሙኻለፋ ኣብ ተውሒድ፣ ሙኻለፋ ኣብ ዓቂዳ ዘለዎ እንታይ ክንገብር ይግብኣና? ኣንቱም ኣህለ ተውሒድ፣ ኣንቱም ተዓለምኩም፣ እንታይ ያዕኒ ጽቡቕ ጌርና ክንምህሮም ይግብኣና ኣሕዋት። ኩሉ ግዜ እቲ ሽግር ዝመጽእ እንታይ እዩ? ኦ፣ ንስኻትኩም ከምዚ ኢኹም፣ ጀፋ ኣለኩም፣ ከምዚ ኣለኩም ዝበሃል። ና፣ ኣህለ ተውሒድ ሁም ኣዕለም፣ ኣርሐም ቢላሂ ዓን ልኸልቅ። ኣላህ ስብሓን ወተዓላ ዝፈልጥዎ እትዮም ኣህሊ ተውሒድ እዮም። ወሳቶም ከዓኒ ርህሩሃት ክኾኑ ይግብኦም። ስለዚ ነቲ ሕብረተሰብና ዘሎ ነቲ ጌጋ እንድሕር ርኢናዮ ብምጽራፍ ከይኮነሲ፣ ብገንጨርጨር ዘይኮነሲ፣ በቲ ተፈሊጥናዮ ዘለና ኣንቲ ደይ ከምዚ እኮ ሰሚዐ፣ እቲ እኮ ዱዓ ዝግበር ንረቢ ስብሓን ወተዓላ እዩ። ወኢዛ ሰኣለከ ዒባዲ ዓኒ ፈኢኒ ቀሪቡን ኡጂቡ ዳዕወተ ዳዒ ኢዛ ደዓን فليستجيبوا لي وليؤمنوا بي لعلهم يرشدون ዝበለ እኮ ኣላህ ስብሓነሁ ወተዓላ ኢልና እቲ ዝተምሃርናዮ ጽቡቕ ጌርና ብልስሉስ ብልዙብ ብጥዑም እንተ ደኣ ዳዕዋ ጌርናሎም፣ ወላሂ እቲ ሂዳያ ኣብ ናይ ረቢ ስብሓነሁ ወተዓላ ኢድ እዩ እሞ يقلبها كيف يشاء። ኣላህ ስብሓነሁ ወተዓላ እቲ ቀልቢ ንሕና ዝነበርናዮ ዘክርዎ ኣተዓባብያና ኣብ ዝነበርናዮ ሕብረተሰብ ከምኡ ፓርት ኦፍ ናይቲ ዝነበርና ግን ረቢ ስብሓነሁ ወተዓላ መሪጹካ፣ ኣፍሊጡካ፣ ኣብ ተውሒዱ ጠጠው ኣቢሉካ። ስለዚ ንስኻ ከዓኒ ከምቲ ዝነበርካዮ ዘክር። ክትዛረብ እንከለኻ፣ ክትዕልም እንከለኻ እንታይ ክህልወና ይግባእ? ኩሉ ግዜ ነቲኦም ንዛረቦም ዘለና ሰባት ክንርሕመሎም ይግባእ። ከምቲ እንተ ደኣ ርሒምናሎም ኣላህ ስብሓነሁ ወተዓላ ምእንቲ ንዓና ክርሕመልና ምእንቲ። وصلى اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. والسلام عليكم ورحمة الله وبركاته.